መዓልቲ ቀዳም ዕለት 3 ወርሒ 1 2018 ዓመተ ምህረት። ስለዚ ብዙሕ ግዜ ኣብዚ ቻናል እዚ ሲሚንቶ ቀኒሱ እኒኦ፣ ለይገዛእኹም ሰባት ተሃሊኹም ግዝኡ እናበልኩ ብዙሕ ግዜ ተናጊረ ነይረ። ግን ብውሽጢ መስመር መፂኹም ትጥይቑኒ ጥያቄ ግን ሲሚንቶ 1000 ምስ ኾነ ኣፍልጠና ኢኻ ኢልኩም ኢኹም ትምልሱለይ ማለት እዩ። ስለዚ ሎማዓንቲ እስካዕ መወዳእታ እውን ተኸታተሉ፣ ብዛዕባ ቆርቆሮ እውን ዋጋታት ክነግረኩም እየ ማለት እዩ። ስለዚ ላይክና 1000፣ ሰብስክራይብና እውን ን12000 ልግበር ጉዕዞና ነፋጥን ማለት እዩ። ቀጥታ ናብ ፕሮግራመይ ክሓልፍ እየ፣ ንቐፅል። ሎማዓንቲ ፍልይ ብለለ ፕሮግራም ናይ ውሽጢ ዓዲ ቴንዲኖና ናይ ቱርኪ ናይ ወፃኢ ዓዲ ቴንዲኖ ኢና ንርኢ ማለት እዩ። ዋጋታት ለለፈላላይ ክንርኢ ኢና ማለት እዩ። ስለዚ ተኸታተሉ። ስለዚ ካብ ውሽጢ ዓዲ ንጅምር ተለና በዓል ሸሞንተ ኣብዚ ኸዚ ሰዓት 800 እናተሸጠ ይርከብ። ናይ ውሽጢ ዓዲ ቴንዲኖ በዓል ሸሞንተ 800 ቅርሺ እናተሸጠ ይርከብ። ናይ ቱርኪ ድማ ንርኢ ተለና ናይ ወፃኢ ዓዲ ቴንዲኖ ድማ በዓል ሸሞንተ ኣብዚ ኸዚ ሰዓት 820 እናተሸጠ ይርከብ ማለት እዩ። በዓል 10 እውን ናይ ውሽጢ ዓዲ ንርኢ ተለና በዓል 10 ናይ ውሽጢ ዓዲ 1234 ቅርሺ እናተሸጠ ይርከብ። በዓል 10 1234 ቅርሺ በዓል 10 እናተሸጠ ይርከብ። ናይ ወፃኢ ድማ 1280 እናተሸጠ ይርከብ። ናይ ወፃኢ 1280 በዓል 10። በዓል 12 ድማ ንርኢ ተለና በዓል 12 ናይ ውሽጢ ዓዲ 1790 እናተሸጠ ይርከብ። በዓል 12 ናይ ውሽጢ ዓዲ 1790 እናተሸጠ ይርከብ። ናይ ወፃኢ ድማ 1830 እናተሸጠ ይርከብ። በዓል 12 ናይ ወፃኢ 1830 እናተሸጠ ይርከብ። በዓል 14 ድማ ናይ ውሽጢ ዓዲ ንርኢ ተለና በዓል 14 ናይ ውሽጢ ዓዲ 2415 እናተሸጠ ይርከብ። በዓል 14 ናይ ውሽጢ ዓዲ 2415 ቅርሺ እናተሸጠ ይርከብ። ናይ ወፃኢ ድማ ንርኢ ተለና 2520 እናተሸጠ ይርከብ። ናይ ወፃኢ ቴንዲኖ ናይ ቱርኪ በዓል 14 2520 እናተሸጠ ይርከብ። በዓል 16 እውን ናይ ውሽጢ ዓዲ ንርኢ ተለና በዓል 16 ናይ ውሽጢ ዓዲ 3130 እናተሸጠ ይርከብ። በዓል 16 ናይ ውሽጢ ዓዲ 3130 እናተሸጠ ይርከብ። ናይ ወፃኢ ድማ 3270 እናተሸጠ ይርከብ። በዓል 16 ናይ ቱርኪ 3270 እናተሸጠ ይርከብ ማለት እዩ። እዚ ናይ ቱርኪ ለሎ ዕዳጋ እዩ ማለት እዩ። ስለዚ ናይ ውሽጢ ዓዲ ቴንዲኖን ናይ ደገ ናይ ቱርኪ ለሎ ዕዳጋ ባዕልኹም ኣወዳድሩ ማለት እዩ። ለሎ ዕዳጋ ኣፈላላዩ እንታይ እዩ ልብል ብደንቢ ኣፃርዩ ማለት እዩ። ብደንቢ እውን ኣፈላላይ ከም ዝረአኹምሉ ኣይጠራጠሪ ማለት እዩ። እዚ ይመስል ናይ ቴንዲኖ ናይ ቱርኪ እና ናይ ውሽጢ ዓዲ ለሎ ዕዳጋ ማለት እዩ። ስለዚ ኸዚ ቀፂለ ልሕልፈኩም ናብ ናይ ቆርቆሮ ዋጋ ንሕለፍ ማለት እዩ። ቆርቆሮ ብሰለስተ ፈረቓይ እና ኣርባዕተ ፈረቓይ ለሎ ዕዳጋ ንርአ ማለት እዩ። ቆርቆሮ ብጣዕሚ ብዙሓት ሰባት ትደልይዎ እዩ ነገር እዩ። ብዙሓት ሰባት ኣብ ኮሜንት ጥይቑኒ ኢኹም፣ ብውሽጢ መስመር ላይ ጥይቑኒ ኢኹም። ስለዚ ለሎ ኣፈላላይ ዕዳጋ እንታይ ለውጢ ገይሩ ልብል ድማ ንርአ ማለት እዩ። ስለዚ ቆርቆሮ ብሰለስተ ፈረቓይ ፅላል እንተኾይኑ 520 እናተሸጠ ይርከብ። ፅላል ዝበሃል ቆርቆሮ 520 ብሰለስተ ፈረቓይ እናተሸጠ ይርከብ። ብኣርኪ ዝበሃል ድማ 610 እናተሸጠ ይርከብ። ሰለስተ ፈረቓይ ብኣርኪ ዝበሃል ቆርቆሮ 610 እናተሸጠ ይርከብ። ሰለስተ ፈረቓይ መብዛሕትኡ ግዜ ንምንታይ ኢና ንጥቀም ተልኹምኒ፣ ረቂቕ ስለ ዝኾነ፣ መብዛሕትኡ ግዜ ንሓፁር ዝተፈላለዩ ኣገልግሎታት ኢና ንጥቀመሎም፣ እዞም ሰለስተ ፈረቓይ እዚኦም ማለት እዩ። ስለዚ ናይ ሰለስተ ፈረቓይ ለሎ ዕዳጋ እዚአን ይመስላ ማለት እዩ። ብፅላልና ብኣርኪ እዩ መብዛሕትኡ ግዜ ኣብ ዕዳጋ እኒኦ። ዋግኡ እውን ከምዛ ነገርኩኹም ብፅላል 520፣ ብኣርኪ ዝበሃል ድማ 610 ማለት እዩ። ፅላል እዩ መብዛሕትኡ ግዜ ሰብ ፈትይዎ እኒኦ። ፅላል እዩ ዝሓሸ እናበለ ፅላል ይገዝእ ለሰብ ማለት እዩ። ሪኮመንድ ላይ ይገብረኩም ወይ ድማ ክትገዝእዎ እኒኦኩም ኢለ ይመርፀልኩም ማለት እዩ፣ ፅላል ዝበሃል ቆርቆሮ። ስለዚ ኸዚ ብኣርባዕተ ፈረቓይ ለለ ንርኢ ተለና፣ ኣርባዕተ ፈረቓይ እንታይ እንታይ እኒኦ ተልኩምኒ፣ ኣዋሽ እኒኦ። ኣዋሽ ብጣዕሚ ኣብ ዕዳጋ እናተሸጠ ይርከብ ኣብዚ ኸዚ ሰዓት። ብተወሳኺ እውን ፅላል ለለ ባዕሉ እኒኦ ማለት እዩ ብኣርባዕተ ፈረቓይ። ካብኡ እውን ሮማናት እኒኦ። ስለዚ እዚኦም ሰለስቲኦም እዮም ኣብ ዕዳጋ ኣብ ከተማ መቐለ ብበዝሒ ኣብ ድኳናት እናተሸጡ ዝርከቡ ብችርቻሮ ማለት እዩ። ኣብዚ ኸዚ ሰዓት ኣርባዕተ ፈረቓይ ንክልተ ሰሙን ዝኾን ጥፍእ ኢሉ እኒኦ ዝበሃል ወግዒ እኒኦ። ብኣርባዕተ ፈረቓይ ብኣዋሽ ተኾይኑ 1280 እናተሸጠ ይርከብ። ኣዋሽ ኣብዚ ኸዚ ሰዓት 1280 እናተሸጠ ይርከብ። ብፅላል ድማ 1230 እናተሸጠ ይርከብ። ፅላል ዝበሃል ቆርቆሮ 1230 እናተሸጠ ይርከብ። ሮማናት ለለ ኦቢስ መብዛሕትኡ ግዜ ሰባት ዝገዝእዎ 1290 ማለት እዩ። ብጣዕሚ ግን ኣብ ዕዳጋ ጠፊኡ እኒኦ ሮማናት፣ ምኽንያቱ ብልተይፈለጠ ማለት እዩ። መብዛሕትኡ ግዜ ኣሊሽኻ ኣሊሽኻ ኢሉ ዝግነሎ እምበይ ብብዝሒ ኣይግነሎ እዩ ሮማናት ቆርቆሮ። ብበዝሒ እናተሸጠ ክኾን ይኽእል እዩ፣ ዝተፈላለዩ ምኽንያታት ክኾን ይኽእል እዩ። ኣብ ዕዳጋ ብዙሕ የለ፣ ኣዋሽና ፅላል እዮም እኒኦ ማለት እዩ። ስለዚ እዛ ዕዳጋ እዚኣ ናይ ቆርቆሮ እዚአን ይመስላ ማለት እዩ። ብሰለስተ ፈረቓይና ኣርባዕተ ፈረቓይ ለሎ ዕዳጋ እዚኣ ትመስል። ምግዛእ ትደልዩ ሰባት ሃሊኹም ከም ተለመደ ስልከይ ኣብ ፕሮፋይል እኒኢኩም ናብ ደስ ዘለኩም ዓዲ ሲሚንቶ እና ቆርቆሮ ከብፅሐልኩም ይኽእል እዩ ማለት እዩ። ደውሉ እዩ። ኸዚ ቀፂለ ዝሕልፈኩም ናብ ናይ ሲሚንቶ ዕዳጋ ኢና ንሓልፍ። ሲሚንቶ እንታይ ሓድሽ ተፈጠረ እኒኦሉ ድማ ክነግረኩም ተለኹ ብጣዕሚ ብዙሕ ግዜ ይጠየቐኩም። ግዝኡ ቀኒሱ ናሃለ ከይኸበረ ናሃለ ተሎ ኢልኩም 200 ኩንታል ትኹን ኣብዚሕኹም ግዝኡ። ቀኒሳ እያ እኒኣ። ኸዚ ብኣውደ ዓመት ምኽንያታት ዝተፈላለዩ ምኽንያታት ቀኒሳ ስለለላ ገዚእኹም መፁ ኢለኩም ነይረ እየ። ግን ብዙሓት ሰባት ብውሽጢ መስመር ኣይጠየቕኹምን። ሓደ ሓደ ሰባት እዮም ገዚኦም እኒኦም። ስለዚ ኸዝለለ ያው ክንደይ እኒኣ ተኢልኩምኒ ብ1280 እናተሸጠት ትርከብ። ሲሚንቶ 1280 እናተሸጠት ትርከብ። ኸዝለ ድሕሪ ኣውደ ዓመት ስለ ሓሊፉ ለሎ እስካብ ካብ ሰሙን እንድሓረሉ ብጣዕሚ ክውስኽ ፍሉጥ እዩ። ምኽንያቱ ድማ በዓላት ሓሊፉ እኒኦ። ሲሚንቶ መሰቦ እውን ብዙሕ እዮም ተውፅእ ነይሩ ናብ ስቶሩ። ኸዚ መብዛሕትኡ ግዜ መኪና እናወፃ እናተሸጣ እየን ዝርከባ። ስለዚ ካብ ሰኑ ጀሚሩ ብጣዕሚ ከም ዝውስኽ ጥርጥር የብሉ ማለት እዩ። ግን ሎማዓንቲ 1280 ኣብ ከተማ መቐለ እናተሸጠ ውዕል እኒኦ ሲሚንቶ ማለት እዩ። እዚ ይመስል። ናይ ሓሸዋ እናፀፀርካ እንታይ እኒኦ ሓድሽ ነገር ተኢልኩም ለለ ሓሸዋ እናፀፀር ለሎ ዕዳጋ ክነግረኩም። ሓሸዋ 42,000 ሎማዓንቲ እናተሸጠ ውዒሉ እኒኦ። እቲ ቀይሕ ሓሸዋ ናይ ዓብዪ ዓዲ ቆንጆ ዝበሃል ቀይሕ ሓሸዋ፣ መብዛሕትኡ ግዜ ፃዕዳ ሓሸዋ ይኾነ ቆንጆ ዝበሃል፣ እቲ ቀይሕ እዩ ተመራፂ። ትገዝኡ ተለኹም እውን እቲ ቀይሕ ከም ትገዝኡ ዘለኩም። ስለዚ ዋግኡ 42,000 እናተሸጠ ይርከብ ማለት እዩ። ፀፀር ኸ ክንደይ እኒኦ ተኢልኩምኒ፣ ፀፀር ፍሩይ ፀፀር ማለት እዩ። ንመህደሚ ልኾን ፍሩይ ፀፀር ኣብዚ ኸዚ ሰዓት 51,000 ሎማዓንቲ ውርድ ኢሉ እኒኦ። ካብ ዝሓለፈ 53,000 ነይሩ። ሎማዓንቲ ድማ ቅንስ ኣቢሉ 51,000 ሎማዓንቲ እናተሸጠ ውዕል እኒኦ ከተማ መቐለ ማለት እዩ። ብሎኬት ኸ እንታይ እኒኦ ሓድሽ ነገር ተኢልኩምኒ፣ ብዛዕባ ብሎኬት እውን ክነግረኩም ተለኹ በዓል 15 37 ቅርሺ ሒሳብ እናተሸጠ ይርከብ። በዓል 15 37 ቅርሺ ሒሳብ እናተሸጠ ይርከብ። እቲ ጠንካራ ዝበሃል ረጒድ ማይንሰተይ ብደንቢ ይነግረኩም ኣለኹ። በዓል 15 37 ቅርሺ፣ በዓል 20 ድማ 39 ቅርሺ ሒሳብ እናተሸጠ ይርከብ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ፈጢንኩም ግዝኡ። ዘን ንብረታት እዚአን ናይ ሎማዓንቲ ዕዳጋ ነብራ እየን። ኣብ ቀፃሊ መዓልታት ለውጢ ገብራ ይኾና እየን። ብፍላይ ኣብ ሲሚንቶ ዓብዪ ዝኾነ ለውጢ ግበር ይኾን እኒኒ ተስፋ ማለት እዩ። ምኽንያቱ በዓላት ሓሊፉ ስለለሎ ሀዚ ንእሽተይ ነገራት ክወሳስኽ ክኾን እዩ ማለት እዩ። ስለዚ ናይ ቆርቆሮ፣ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ብሎኬት ዘሎ ዕዳጋ እዚ ይመስል። ንምግዛእ ትደልዩ ከም ተለመደ ስልከይ እኒአኩም ኣብ ፕሮፋይል። ኣብ መወዳእታ ኣለኩም ነገር ተሃልዩ ኣብ ከተማ መቐለ ባዶ መሬት ጀሚሩ ካብ 70 ካሬ ማለት እዩ እስካዕ ዝደለኹሞ 4,000 ካሬ ዝለዓለ ማለት እዩ። ንኢንቨስትመንት ትደልዩ ሰባት ሃሊኹም ብደንቢ ዝሓዝክዎ ቦታታት ስለለሎ ገዚእኹም ምጥቃም ትኽእሉ ኢኹም። ደውሉለይ፣ ሓሪፍ ዝኾነ ገዛውቲ ከማርፀኩም ይኽእል እየ ማለት እዩ። ዝተሃደመ ትደልዩ ሰባት ሃሊኹም ለ እኒኦ እዩ። ሙሉእ ውድእ ትደልዩ ሰባት ለ ተሃሊኹም ምንም ስራሕ የለ ንብረት ከውፅእ ይደሊ ዝተሰርሐ እዩ ሙሉእ ጠቕላላ ልደሊ ተኢልኩም ለለ እኒኦ እዩ ማለት እዩ። ስለዚ ብቻ ደውሉ። ቆንጆ ዝኾነ ምስ ምኽሪ ዝሓሸ ቦታ ኣበይ እዩ፣ እንታይ ዓይነት ዋጋ ኸ ቆንጆ ልብል ብደንቢ ኣንፃሪና ንገዝእ ኢና ማለት እዩ። ብቻ ንስኹም ደውሉ ኢኹም ንዕርኽትኹም ለ ንቻናል እዚ ናብ ብዙሕ ንክበፅሕ ለኣኹሎም ማለት ሼር ግበሩሎም። ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ቀፃሊ ሶኒ እስካዕ ንራኸብ። ሰላም ንዓኻትኩም ይኹን ደቂ ዓደይ። እዚ ዕዳጋ መቐለ እዩ።